ሕራይ ነዛ ዓላሚት ዝተዓለመት ተዓላሚት ክበላ ሃብለይ። ኣጆኺ ሕጂ ሓንቲ ክትገብረኪ ትኽእልን እያ፣ ከመይ ትዕልመክን? የቐንየለይ። ዛይድ ፍሳሄ፣ ኣነ መጀመርታ ክሪኣ ከለኹ 85 ማለት እዩ። ምስ ኣተና፣ ምስ ተቐበለትና፣ ክትዕልመና ከላ ብጣዕሚ ከም ብቕዕቲ ተጋዳሊት ገይረ እየ ኣነ ዝሪኣ። ምኽንያቱ ኩሉ ምንቅስቓሳታ ዕቱብ፣ ዋላ ኸዓ ክእለት ከኣ ነይርዋ፣ ዓቕሚ ኣሎ፣ ዘብዘብ እያ ተብለና ነይራ ንዓና። ኣነ ንርእሰይ ንእሽተይ ስለ ዝኾንኩ ተገምጠል ተኢላትኒ ግምጠል፣ ድበለትኒ እየ ዝገብረላ። ሓንቲ ግን ኣብ ሓንጎለይ ስጋብ ሕጂ ትቕረጸኒ፣ ኣብቲ ሩባ ዓራግ ኢና ተዓሊምና፣ ሰፊሕ እዩ እቲ ሩባ። ዛይድ ክትጎይ ከላ ተዓለምቲ ሒዛ፣ ኣነ እውን ካብተን ንእስ ኢለን ዘይብቑዓት ማለት ምስተን ኣዝየን ድልዱላት ዝጎያ ስለ ዘይነበርኩ ይጥምታ ግን ይርእያ እሞ እቲ ዕጥቃ ጸቒጣ ነታ ካዝናኣ ክትጎይ ከላ ከማይ ኢላ ስጋብ ሕጂ ትቕረጸኒ ምስ ሓጺር ስሪኣ ማለት እዩ። ሕጂ እቲ ብቕዓት ናታ ኣነ ንባዕለይ ስኢለዮ ማለት እዩ። ከምኡ ኢለ ከዓ ስጋብ ሕጂ ኣይርስዖን እየ። ንዓይ እውን ዓላሚት ንክኸውን እያ ኣትሪፋትኒ ማለት እዩ። ካብተን ደሓን ክቕበላ ክእላ እየን ዝተባህላ ኮይነ ወፅየ ማለት እያ። ሕጂ ዛይድሲ ዋላ እቲ ምንቅስቓሳታ ብምሉእስ ካብተን ንተጋደልቲ ክስታይ ገብረኻ እየን ዝበሃላ ካብኣተን እያ ነይራ። ኣብቲ ዓለምቲ ከዓ ቀሊል ስምብራት ኣይነበረን። ንሳ ክትጎይ ከላ ክትነጥር ከላ ክነጥራ ምዃነን ጥራሕ እየን ዝፈልጣ። ኩለን እተን ብዕድመ ደሓን ዝኾና ማለት እዩ። እተን ዓበይቲ ትብለን ዘላ ደሓን ገድፍኦ። ኣነ ሕጂ ኣክሮባት ግበር ተኢላትኒ ገብር፣ ጉየይ ተኢላትኒ ጎይ። ብምንኣስ ዕድሜና ተደይ ኮይኖም ካብ ገለ ንጥፈታት ዘትርፉናሲ እቲ ናታ ኮፒ ጌርካ ምኻድ ግን ኣብ ኩሉ ተዓላማይ ነይሩ ማለት እዩ። ብቕዕቲ ኸኣ እያ ነይራ። ናይ ብሓቂ ኣብነታውያን ነይረን ማለት እዩ። ሕራይ ስተል ዑስማን ኣለኺ ዶ? ሕራይ ስተል፣ እንቋዕ ደሓን መጻኺ እሞ። እንቋዕ ደሓን ጸናሕኹምና። የቐንየልና ኸኣ እስኹኒ መደብ ሳይዳ ኣብዚ ዕድመ እዚ ዘቕረብኩም። ኦ፣ የቐንየልና። ሕጂ ትግርኛ ኣጻሪኺ ኢኺ። ብዛዕባ ቋንቋ ትግርኛ ዘጋጠመኪ ኩሉ ግን እንዳሰሓቓ ኣዕሊለናን እየን፣ ካብ ኣፍኪ ዝሰማዕኩ ከኣ ኣሎ። ሕጂ ብግራመር ካታዓኪ እየ ናይ ትግርኛ። ከመይ ነይሩ ዓላሚት ኮንኪ፣ ብዘይካ ቋንቋ ትግረ ካልእ ቋንቋ ዘይትፈልጢ፣ ብፍላይ ትግርኛ ዝጽግመኪ ዝነበረ ከመይ ተዕልሚ ነይርኪ? እስኪ ተመክሮኺ ከመይ ይመስል? ኣነስ መጀመርያ ክመጽእ ከለኹስ ዓረብን ትግረን ጥራይ እየ ዝኽእል ነይረ ማና። ሕጂ ምናልባት ከመይ ነይረ እቲ ቀንዲ ክእለተይ ኣብዛ ጎነይ ኣላ መራሕ መስርዐይ ዝነበረት ሽዑ ሪሻን ስዩም። ሕጂ ብዙሕ ክእለት ናይ ትግርኛ ኣይነበረንን። ጥራይ ቁልበት ቀልጢፈ እየ ዝቕበሎ፣ ንሓደ ነገር ቀልጢፈ እየ ዝቆልብ ነይረ እምበር ትግርኛስ ኣይክእልን እየ ነይረ። ሕጂስ ተዓሊመ ዝከረኒ ምስ ተወዛዕናስ ኣብ ኣፍዓበት ኢና ተወዚዕና፣ ናዶም ምስ ፈረሰ። ሽዑስ ኣባል ታዕሊም ተባሂለ ምስቶም ናይ ታዕሊም ይጽዋዕ ማለት እዩ። ሕጂስ ይበኪ። ምስ በኸኹስ ኣብዚ መሬት በጥ ኢለስ እንዳበኸኹ ከለኹስ ርሻን ተሲ እንታይ ኮንኪ ኢኺ ትበኺ? ኣነስ ኣባል ታዕሊም ክኸውን ክዕልም እብላ። ዋ ንሕናስ እባ ብዕጫና ተረቲዕና፣ ንሕናሲ ኣብ ከብዲ ኣዴና ኣይኮናን ታዕሊም ክኢልና። ምስ ተረፍኪ ትመሃሪ ትከኣሊ፣ ተጋዳላይ ማለት እኮ እዩ ኣባል ታዕሊም ትብለኒ። እዋ። ብዝኾነ ተሲኣ ገኒሓ ንኸይድ ማለት እዩ። ካብኡስ ንነቕፋ ንምለስ። ንነቕፋ ተመሊስናስ ናይ ኣባላት ኮርስ ምስ ወሰድና ከዓ እንደገና ምስ ዛይድ በጽሓኒ። መጀመርያ ኮርስ ክዕልም ምስ ተበልኩስ ምስ ዛይድ በጽሓኒስ ሽዑ ካልኣይ ኢኻ ትድረብ ማለት እዩ። ከምዚ ዝተባህለ ዛይድ ብኹሉ ነገር ብስልቲ፣ ፍሕሽውቲ፣ ለዋህ፣ ኣብ ስርሓ እውን ዕትብቲ ስለ ዝነበረት እቲ ቀትሪ ኣጆኺ ንዕናይ ምሳይ ኣነ ተሰርዑ ብልዑ ሽኑ ጥራይ እያ እታ ስርሐይ ሽዓ ነይራ። እሳ ኸዓ ኣብቲ ታዕሊም ኮፍ ኢልኪ ንዓይ ትርእይኒ ከምኣ ትገብሪ እስከ ፈትንዮም፣ ኣብ ከሽነ ክትከዲ ከለኺ ስርዕዮም፣ ከምዚ ክትብልዮም ከለኻ ኣብ ዝኾነ እንዳ ሽንቲ ክትከዲ ከለኻ ከምዚኣ ስርዕዮም ከምዚኣ በልዮም ትብለኒ። ብዝኾነ እታ ኮርስ እዚኣ ብኸምዚኣ ተወዲኣ ማለት እዩ ብኻልኣይ። ካብኡ ንዒላ ኣቡ ከይድና ድሕሪኡ። ዒላ ኣቡ ንመጀመርያ ኣይመጸትን እምበር ኣብ ናይ ኤልሳ የማነ ጋንታ በጺሕኒ። ሕጂ ርእስኻ ምኽኣል መጽዩ። መመስርዕኻ ሒዝካ ምዕላም እያ። እታ ዓባይ ጸገም ድማ እታ ድምጺ ጥራይ እያ። ሽዓ ብኸመይ ትውጻእ? ቀዳመይቲ ጥይት እያ ክትኩሳ ዘለካ። ሕጂ ገጋንታኹም መባእታ ናይ ሰልፊ ሜዳ እዩ ነይሩ ሽዑ። ገጋንታኹም ሒዝኩም፣ መመስርዕኹም ሒዝኩም፣ መስርዕ 35 ገለ እያ፣ ብዝሕቲ እያ ናይ ታዕሊም መስርዕ። መመስርዕኹም ሒዝኩም ክትዕልሙ ኢኹም ንግሆ። እታ መደብ ከኣ ከምዚኣ ከምዚኣ ናይ ልምምድ ናይ ሰልፊ ሜዳ መባእታ ማንፊት ጋንፊት ገለ እዩ። ዋ፣ ኣቲ ኤልሳ፣ ኣነስ ኣይከኣልክዎን ኣለኹ ብላ። ዋ፣ እንተኾንኪ ደይትኽእልዮ፣ ክትክእልዮ ደይኮንኪ ተዓሊምኪ፣ ክትክእልዮ ኢኺ ኸኣ እምበር ትብለኒ። ዋ፣ ደሓን ንብላ ሽዑ። ደሓን ኣጆኻ፣ ኣነ ኸኣ ኣሕግዘኪ እንድየ፣ መመስርዕኻ ሒዝካ ግን ርእስኻ ምኽኣል እያ ትብለኒ። ዋ፣ ሕራይ ደሓን። እንታይ ነይርኒ ግን ማና ድፍረት ነይርና፣ ድፍረት ነይርኒ። ሓደ ነገር ትርእዮ ኸኣ ክኽእሎ ጥራይ ዝብል ሓሳብ ኣብ ሓንጎለይ እዩ ነይርኒ። ክኽእሎ ሰብሲ ክኢልዎ እንድዩ፣ ኣነስ ክኽእሎ ኣለኒ ከምኡ። እቲ ቀልጢፍካ ናይ ተጋዳላይ ባህሪ ምውራስ ከኣ ኣብ ሓንጎልካ ኣሎ ማለት እዩ። እሞ እሳ ተዓዚቦም እዮም ኣትሪፎምኺ። እንድዒ እሳ ንርሻን ንሓታ። ሕራይ። ሕጂ ንግሆ ኮይኑ መቸም መመስርዕና ሒዝና፣ እቲ ናይ ንግሆ ናይ ረፋ ናይ ጽልማት ምንቅስቃስ ምስ ተወደስ መመስርዕኻ ሒዝካ ኢኻ ትፍለ። ሽዑስ እባ ክርሕቕ ኣለኒ ሕጂ፣ ከመይ ገይረ ኢላስ ከመይ ኢለ ከውጽኣ ኢለስ የብል። ኤልሳ ኸኣ ኣስተውዒላትለይ ግዲ ኮይና ዋላ ክትሕግዘኒ ደልያ ትኸውን። ዓሊም ኣብዚኣ ትብለኒ። ቧ፣ ኣቲ ኤልሳ ኣነስ ደሓን በቲ ጎልጎል ከይደ ክዕልም እየ ይብላ። እስከ ማፊት በሊ ትብለኒ ሽዑ። ቧ፣ ክልቴና ኢና ሕጂ እዚ። ተዓለምቲ ይብለ ማፊት ይብል እሞ ባዕለይ ካ ይስሕቕ። እዋ፣ ከምዚ እንዳሰሓቅካ ደኣ ከመይ ገይሮም እሞ? ዊልክስ ከስምዐና ሕጂ። እሳስ ማና ከይስንብዱ ሕጂ እዚ ካብ ኩሎም ዝተምሃሮ። ዋይ፣ ንዓመታ። ካብ ኩሉ እዚኦም ተምሃሮና። 11 ክፍሊ እየን ንዓመታ ክብለን እንድዩ። ዝኾነ ደሓን ማፊት ምስ በልኩዋስ፣ ኣነ ይስሕቕ፣ ኤልሳ ኸኣ ትገንሓኒ፣ ኤልሳ ዕትብቲ እያ። ዋ፣ ከመይ ጌርካ ስሕቕ? ቅድሚ ተምሃሮ ከምኡ ድበሃል የለን። ማንፊት ጋንፊትካ እንታይ ለውጢ ተስተዓለምኪያ? ኣነ ኸኣ ክመጻኪ እየ፣ ኩሎም ርእየ ክመጻኪ እየ ትብለኒ። ስክፍታ ይርእያ ኣላ። ሕጂ ከይደ መቸም ነታ መስርዕ ሒዘ ኒው ርሒቐ። ትግሪ ጎቦ ከይደስ። መጀመርያ እቲ ክገብር እቲ ስርሐይ ኢኺ ትብል እምበር፣ እስከ ዕርፍቲ የድልዮም፣ እስከ ሓንሳብ ክዛነዩ፣ እስከ ገለስ ኣይትብሊ፣ ኣይመጻልክን እዩ ሽዑ። እዛ ድምጽስ ብኸመይ እያ ከተውጽእ ኢለስ፣ መቸም ኒው ምስ ረሓቅኩስ፣ ማፊት ይብል ምሽ፣ ናብቲ ገጸይ ገይረ ኸዓ ይስሓቕ በይነይ። መይሰ ጋፊት ይብል፣ ብዝኾነ እታ ድምጸይ እካ ትቐጥነኒ። እምበር ዶ ክትረጉድ እያ ኸዓ ገለ ኢለ ይሓስብ ካብ ሓንጎለይ፣ ከምተን ካልኦት በዓል ርሻን ድምጸን፣ በዓል ኤልሳ፣ ዘይድ ካሊእ እዩ። ከምቲ ናተንሰ ክመጽኣለይ እየ፣ እዚ ድምጸይ ጥራይ እየ ድብል። ጋፊት፣ ማፊት፣ ልቦም ኣጥፊኤሎም እዚኦም ተዓለምቲ፣ ድሕሪኡ ክልቴና ደኺምና ኮፍ ኢልና። ኮፍ ኢልና። ሕጂ ኤልሳ እንተ ትስክፍታ ርእያ ብደገ ትዕዘበና ጸኒሓ፣ ዋላ እተን ካልኦት መሳርዕ ድያ ክትሕግዝ ጸኒሓ። መቸም ኮፍ ምስ በልና መጺኣትና። ሳልሳይ መስርዕ ከመይ ኣርፊዱ ተዓሊም ትብለና። ጽቡቕ እብልዋ እሶም እቶም ተዓለምቲ፣ ኣነ ኸዓ ይስሕቕ ደኒነ። እየ ተስኻ ከይትምልስ እንዲኺ፣ ዋእ፣ ደሓን እዩ ጽቡቕ ኣርፊዱ ገለ እብላ። ሽዑ ደሓን ከብርየኪ ኣነ ኢላ። ሓንሰብ ትዕልሞም ድሕሪኡስ ተፈዲስና ንቁርሲ፣ ድሕሪኡ ካልእ ትምህርታት ኣሎ ንኸይድ። ከመይ ኣርፊዱ ትብለኒ። ደሓን እዩ፣ እታ ናይ መጀመርያ ግን ክትብልሲ ጸገም እያ እምበር ደሓን እዩ እብላ። ሎሚ ከምኣ ኢልክያ፣ ጽባሕ ግን ኣብ ትስተኻኸል እያ፣ ፖስታ ትመጽእ እያ ትብለኒ። ንሳ ኸኣ ከምኡ እንዳሓገዘኒ ድሕሪኡ እታ መጀመርያ መዓልቲ ተሓሊፋ ተወዲኣ እያ ሽዑ። ትኽእላ ኢኻ። ሕራይ፣ ጽቡቕ። ኣብ ቋንቋ ትግርኛ ጸገም ይፈጥረልኪ ነይሩ መስለኒ። እስከ ብፍሉይ ትዝክርየን እንታይ ንምድማጽ የዕብየኪ ነይሩ? ጤን ጼን ክልቲኤን ኣይፈላልየንን ነይረ ኣነ። ሓደ እየ ደድምጸን። ይገላብጠን ማለት እዩ። እታ ጤ ጼ ገብራ፣ እታ ጼ ጤ ገብራ ነይረ። ሕጂ ሓደ ግዜ ኣብ ናይ መጋል ሓይሊ ናይ ፍስሃየ ስዩም ጋንታ ሳልሳይ መስርዕ ሒዘ ንታዕሊም ወፊርና ኣርፊድናስ ንመጽእ ማለት እዩ። ሕጂ ናይ ቁርሲ ግዜ ኮይናስ ምስ ተመለስናስ፣ መስዑድ ዝበሃል ናይ ካልኣይ፣ ናይ ቀዳማይ መስርዕ ኣባልሲ እሱ እዩ መጋባይ ነይሩ። ሕጂ እቲ ዘይቲ ተደፊኡስ ብዘይ ዘይቲ ቁርሲ ገይሩ ብዝኾነ ጸኒሑና። ደሓር ሰለስቴና ኣነ ሙሴ ዝበሃል ነይሩ፣ ፍሳየን እትው ንብሎ ንመጾ ማለት እዩስ፣ እዚ ሓኽሊ ድሙ እዚ ዘይትና እንዳደፍኣልና በቃ ሙኽ ኢልና ቅድሚኡ ኸዓ ደፍኣልና ነይሩ ማለት እዩ። ሕጂስ ኣነ ስቕ ኢለ ሰምዖም፣ እንታይ ኢና ክንገብር ወደይ ገለመለ ይብል ፍስሃየ ከምኡ እንዳበሉስ መስዑድን ሙሴን ውፅእ ኢሎምስ። ሽዑ ኣነ ንፍስሃየ እንታይ ይብሎ? ኣታ ፍስሃየ ይብሎ። ክስታይ ድዩ ንገብር? እንታይ ይብለኒ? እዚ ጀሪካንሲ ካብ ምሸት ምሸት ይደፍኣልና፣ ምሸት ክንከይድ ከለና ንተሽኪል ንመደቀሲሲ ኣብዚ ዓንዲ ደይነ ንጸልጽሎ እብሎ። ሽዑስ እንታይ ይብለኒ ሽዑ? ኣብዚ ዓንዲ ደይነ ንጸልጽሎ እብሎ። ዋይ ጽቡቕቲ ሓሳብ ኣምጺእኺ ሕጂ ኢሉ ሙሴ ይብሎ። መጺኦም ሙስ ደሃብ ስንተቲ ሓሳብ ኣምጺኣ ኣላ እብሎ። ዘይቲ ካብ ዝድፋእሲ እዚ ሓሳባ ተቐቢለያ ኣለኹ። እንታይ ዓይነት ሓሳብ እያ? እዚ ዘይትስ ካብ መዓልቲ መዓልቲ ድፋእ ምሸት ነተሽክር ክንከይድ ጀሪካን ኣብዚ ዓንዲ ደይነ ንጸልጽሎ ትብል ኣላ። እቲኦም ከመይ ገይሮም ተፋሒሶም ኣብቲ መሬት። ኣነ ኸኣ ኣይግደይ ምስኦም ካ ተፋሒሰ። ደሓር ተጋግየ ከም ዘለኹ ርድኣኒ፣ ግን ኣይኩሪ ኣይግደስን እየ ነይረ ኣነ። ሕጅስ ተፋሒሰ ምስኦም ደሓራይ፣ እንታይ ኮንኩም ብሎም። ኣትስተል ብለኒ ሙሴ። ሕጂ እቲኦም ምኽኣል ስኢኖም ዋላ ፍስሃየ ዋላ መስዑድ። ሙሴስ ኣትስተል ደይነንጠልጥሎ ይበሃል ኢሉኒ። ገላ ኩሎም ኣሕዋት እንታይ ጤንጼን ኣሕዋት እዮም ግደፈና እንዶ ኢለ። እዚኣ ዝከረኒ ናይ ቋንቋ ጸገም። ሃዲኖም ከኣ ጸኒሖምኺ መፍለስ መስለኒ። መፍለስ 89 እዩ ኣብዚ ሩባ ባርካ ማእቶት ከይድና ነይርና፣ 30 ገለ ንኸውን ኣባላት። ሕጂ ክልተ ኣዋልድ ነይረን ብጀካ ኤልሳ ጉራዕ መጽያ ተሃልያ ያይኑ ኸኣ ትበሃል ነይራ። ሕጂ ዞባ ዓንሰባ ኣላ መስለኒ። ሕጂ እዚ መፍለስ ኣነ ብክስታይ ስጋ ኣይበልዕን ነይረ፣ ዋላ ኣብ ገዛ ይሕመኒ ስለ ዝኾነ ስጋ ጥዒመ ኣይፈልጥን እየ። ይበልዕ ይደሊ ግን ስለ ዝሕመኒ በሊዐ ኣይፈልጥን። ሕጂስ ይሓርዱ እዚ መፍለስ ሓሪዶ ቀቲሎም ስለ ዝመጹኻ እቲ መልክዑ ርእዮ ኣይፈልጥን። ሕጂ ቀትሪ ማእቶት ክንከይድ ከለና ዓጌፋ ኢና ንቆርጽ ነይርና። ዓጌፋ ክንቆርጽ ከለና ንርእዮም። ሰብ ምዃኖም ግን ኣይፈልጥን እየ፣ ንርእዮም ኣይፈልጥን እየ። ደሓር ወዲ ሕሙድ ይበሃል ነይሩ። ዓሊ ይብሉ፣ እዚስ እንታይ ይበሃል እዚ እንስሳ ብሉ። መፍለስ። እዚ ዲኹም ትበልዕዎ ብሎ። እወ፣ እዚ ኢና ንበልዖ። ትበልዕዮ እንዲ ክስኺ? ዋይ፣ ወሪዱኒ፣ በሊዐ ኣይፈልጥን እየ ብሎ። ቀቀቲሎም ኣብ ገረብ እዮም ዝሰቕልዎ። ምሸት ንግሆ ኸዓ የውርዱ፣ ጠጢቖም በልዑ። ዳሕራይ ምሸት ክንከይድ ከለና ነቲኣ ስለ ዝፈልጥዋ፣ እቲኦም እንዳ ዓበይቲ ኸዓ ይፈልጥዋን እዮም። እንዳ ዓበይቲ እንዳ ፊተውራሪ እንዲና ሕጂ። እተን ኣዋልድ ካብ በልዓ እየን። ኣንቲ ደይ ትበልዒ? ኣየዋ። ኣነስ ኣይበልዕን፣ ስጋ ኸዓ ኣይበልዕን፣ እዚ ኸዓስ ዝብላዕ ኮይኑ ከማን ኣይስምዓንን እዩ። ዋ፣ ንሕናስ ንበልዑ እንዲና፣ ንሕና ዶ ኣብ ገዛና በሊዕና ኣይንፈልጥ ኢና። ኤልሳን ያይኑን ብጣዕሚ ክሳይ እያ። ሕጅስ ኣብቲ ገረብ እቲ ወዲ ሕመድ እንዳ ዓበይቲ እዩ፣ ካልኦት እንዳ ፊተውራሪ ነይሮም። ዋ፣ ስትል ይብሉኒ፣ እቲ መፍለስ ስጋ ዝብኢ ከይመጽእስ ኣብቲ ገረብ ኣንጸልጽልዎ ብሎ። እቶም እንዳ ዓበይቲ ስቕ ኢሎም ስሕቕዋ። እንታይ ኢኹም ትብሉ ደሎ? እዚኣስ ናይ ስተል ጸገም እያ ኢሎም ሽዑ የብሉ ማለት። ሕጂ ሓደ መዓልቲ ወዲ ተወልደ ዝበሃል ጠርናፊና ነይሩስ፣ ከምኡ ካብ ዘይበልዓ እንታይ ይገብረኪ ኢሉ። ሕጅስ ከምዚ ጽልኣት መሲልዎ እሱስ ባህሪ ናይ ተጋዳላይ ኣይኮነን እዚ። እንተኾንኪ እንታይ ይገብረኪ ደይ ትበልዒ? ወዲ ተወልደ ኣነስ ሓደ ይፈትወኒ ዋላ እቲ ትርኢቱ፣ ካልኣይ ግን ኣነስ ኣለርጂ ገብረለይ ኣይፈቱን እየ። ካብ ቆልዓይ ኣለርጂ ገብረለይ ነይሩ። ሕጂ ስጋ በሊዐ ኣይፈልጥን እየ። እዋ፣ ሕመኪ ተኾይኑ ደኣ ደሓን፣ ግን እዝስ ክትበሊዖ ክትክእል ኣለኪ። ጤል ተምጺእና ክትበሊዕያ ዶ? ጤል ከዓ ሕጂ እሶም ጼል እዮም ዝብልዋ። እንዳ ታዕሊም ኩላ እዛ ብጼ ትጽዋዕ ነገር ቀጤልያ ኮቦርታ፣ ጸይታ፣ ወዲ ጉብጻን፣ ገለመለ ኢሎም እዚ ኩሉ እዮም ደላጉ። እሞ ጼል ተምጻእናልኪ ክትበልዕ ዶ እብለኒ። ኣለርጂ ገብረለይ እምበር ሳስ ምበላዕኹ ነይረ ገለ እብሎ። ብዝኾነ ካብቲ ምምሕዳር ነይሮም ናይቲ ከባቢ፣ እሶም ኣምጺኦምልና ሽዑ ጼል ኣምጺኦምልና፣ ጼል በሊዕና። ሕራይ ንርሻን በላ ሃብለይ። ርሻን እስኪ ግለጽያ ብወገንኪ ስተል ጼል እንታይ ከም ትብል? ስተልሲ ብቕዕቲ፣ ንፍዕቲ ከም ዝነበረት፣ እቲ ናይ ቋንቋ ጸገም ከም ዝነበራ፣ እሳ ጥራይ ዘይኮነ እውን ብዙሓት እየን። ኣብ ክፍሊ ታዕሊም ክትሪኦ ከለኻ ዝተፈላለየ ቋንቋ እየን ዝመጻ። ኩናማ ማለት ትሽዓተ ብሄራት ስለ ዝመጻ፣ መጀመርያ ነቲ ናይ ትግርኛ ክላመዳ ብጣዕሚ እየን ዝጽገማ። ድሓር ግን ድሕሪ ውሱን ኣዋርሕ ግን ሓቢረን ሓደ ዓይነት ቋንቋ ሒዘን ከም ዝኸዳ ኢና ንጽዕር። ስተል እውን ሓንቲ ካብአን እያ ነይራ። ናይ ስተል እቲ ቀንዱ ነገሩ ደስሕቐካ፣ ሓንቲ ነገር ክትዛረባ ከላ ማልሲ ኣይግድሻን እዩ። እታ ተውፅእ ቃልሲ ከም ትስሕቕ እያ ከማን ትገብረካ። ዋላ እታ ሕጂ በታ ፀ እንድሕር ንስሕቕ ኣለናስ ደጋጊምና ከም ንስሕቕ እያ ትገብረና። ዋላ ሓንቲ ኣሰኪፋታስ ንኸይትደግማ ኢላ ኣይትፅዕር፣ ነቲ ናታ ፅቡቕ። ግን ንፍዕቲ፣ ሕውስቲ፣ ኩሉ ነገር ከተስሕቐካ ኢላ፣ ከተዛንየካ ኢላ፣ ታሽሙ እያ ትገብር። ብዓቕማ ከማንስ ንእሽተይ እያ ነይራ ክትሪኣ ከለኻ። ንእሽተይ ክንሳ ግን ኣብ ኩሉ ነገር ኢኻ ክትዋሳእ ትደሊ። ምስተን ኩለን ብሄራት ተሓዋዊሳ እውን ቋንቋ ክትፈልጥ፣ ንዐአን ንኽትሓዋውሰን፣ ንዓና እውን ብጣዕሚ እያ ትሕግዘና። በቃ፣ እተን ቋንቋ ድሽግረን ምሳና ጽቡቕ ስለ ትዋሳእ እውን ምስአን እሂን ምሂን እንዳተባህለት ብጣዕሚ እያ ትሕግዘና። ኣብ ክፍሊ ታዕሊም ከዓ ካብተን ፍቱዋት ዓለምቲ፣ ካብተን ብቕዕቲ፣ ንሕና ብዙሓት ደቂ ኣንስትዮ ኢና ኣፍሪና። ስለ ዘፍረና እውን ንናጽነት ኤርትራ ሳላ ዘፍረና፣ ክፍሊ ታዕሊም እውን ሳላ ንዓና ዘፍረዩ እዩ ናጽነትና ክበቅዕ ዝኸኣለ ማለት እዩ። ሕጂ ጻዕርናስ ሽዑ ሽዑ ኢኻ ትሪኦ፣ ናይ ክፍሊ ታዕሊም ነገር እቲ ውጽኢትካ ሽዑ ኢኻ ትሪኦ። በቃ ኣብቲ ናይ መጀመርያ ብጣዕሚ ኢኻ ትሽገር። ካብ ዓዲ ክመጻ ከለዋ ክትሪአን ከለኻ፣ ዋላ ንሕና እውን ክሪኡና ከለዉ ማለት እዩ። ኩሉ ነገር እዩ በቃ፣ ካብታ ጀለብያ ጀሚርካ፣ ካብታ ጸጉሪ ጀሚርካ፣ ካብታ ኩላ ነገር ርኢኻ፣ ድሕሪ ውስን ኣዋርሕ ግን ካልእ ኮይነን እየን ዝቐርባ። እቲ ዝነበረ ከማስ የሕፍረን። እታ መጀመርያ ስረን ካምቻን ምስ ዓደልካየን ኮኒ ብጨርቂ ኣሲረን ዘንበልበል ክብላ ከለዋን፣ ድሕሪ ውሱን ኣዋርሕ ግን ስረ ከጽብባ ይጅምራ፣ ካምቻ ከጽብባ ይጅምራ፣ ኩሉ ነገር እንዳተጻፈፋ፣ እንዳተጻፈፋ ሓገዝትኻ እየን ዝኾና። ውሱን ኣዋርሕ የሸግራኻ እየን። ድሕሪ ውሱን ኣዋርሕ ግን ንዓኻ እንታይ እየን ዝኾና? ሓገዝትኻ እየን ዝኾና። ሓገዝቲ ኮይነን ከኣኒ ሙሉእ ኤርትራ ናጽነት ንኸውን ከኣ ኣብቂዐና። ሞያ ደቂ ኣንስትዮ ኣብ ክፍሊ ታዕሊም ቀሊል ነገር ኣይኮነን። ሞያ ደቂ ኣንስትዮ ኣብ ክፍሊ ታዕሊም ክትሪኦ ከለኻ ቀሊል ነገር ኣይኮነን። ምኽንያቱ ክፍሊ ታዕሊም፣ ንኣባላት ክፍሊ ታዕሊም ክገለጽ እንድሕር ኮይኑ እሙናት ስድራ እዮም። እሙናት ስድራ ክትብሎም ከለኻ ኣቦ እዮም፣ ኣደ እዮም፣ ሓዊ እዮም፣ ሓፍቲ እዮም። ኩሉ ነገር ኣነ ንኣባላት ታዕሊም መቸም መግለጺ ካልእ እንተትህሉ ከማንሲ ምገለጽክዎም። ብፍላይ ንዓና ኸኣ ንኣሽቱ ኮይንና ኢና ተሪፍና፣ ሓይሊ በርቂ ኢና ንበሃል ነርና፣ ከምዚ ዛይድ ዝበለቶ። ብኹሉ እዮም ሃኒጾምና። በቃ ፊቶራድ እንዳበሉ ንሕና ፍቱዋት ኢና ነርና። ብጻዕዳ ገጾም እዮም ከኣ ዝቕበሉና። ደቂ ኣንስትዮ ኣለዋ፣ ኣዴታትና፣ የሕዋትና ክመጻ ከማን ንግበአን። እሰን ከለኻ ንሕና ክንዛረብ ከማን ኣነ ብዙሕ ደስ ኣይበለኒ። ምኽንያቱ ንዓና መምሃራን እየን ኣብ ኩሉ ነገረን፣ ኣብ ጽሬትና፣ ኣብ ሙሉእ ህይወትና እውን እንታይ ክንገብር ከም ንኽእል። ዋላ ኩሉ ነገር ኣብ ናይ ደቂ ኣንስትዮ ከጋጥመካ፣ ከም ደቂ ኣንስትዮ ደጋጥመካ ተጻብኦታት፣ ዝኾነ ነገር ኩለን እየን ዝምዕዳኻ። ኣወዳት ከኣ ብምልኦም ክሶ ክሶ ምባል ከማን ኣነ ብዙሕ ትርጉም ኣይህብን እየ። ምኽንያቱ ኩሎም ኣባላት ታዕሊም ብሩኻት፣ ብቑዓት፣ እሙናት ስድራ። ስድራ እኮ ኣፈላልዮም፣ ሕማቕ ስድራ ኣሎ፣ ንፉዕ ስድራ ኣሎ። ኣባላት ታዕሊም ግን እሙናት፣ ንፉዓት፣ ብቑዓት እዮም እየ ዝብል። ስለዚ ስተል ከኣ እታ ዝነፍዐት ተዓላሚት እያ ነይራ ማለት እዩ። ሕራይ የቐንየልና። ኣብ ተመክሮኺ ከም ዓላሚት ከ ርሻን እንታይ ብፍሉይ ትዝክርዮ ኣለኪ? ብፍሉይ እኳ ዳርጋ ኩሉ ጠቒሶና እንድየን። ንሕና 83 ኢና ተሰሊፍና። ኣብ ክፍሊ ታዕሊም ሕጂ ነዊሕ ኢና ታዕሊምሲ፣ ንሕና መጀመርያ እቶም ሳልሳይ ሓይሊ ዝበሃል ተዓሊምናስ፣ ቀዳማይ ሓይሊ ከኣ በይኖም ተዓሊሞም፣ ደሓረይ ካብዚኦም ተሪፍና ኢና፣ 20 ሰብ፣ መቸም ካብዚኦም ተሓዋዊስና ንኣሽቱ ተሪፍና ኢና፣ ሓይሊ በርቂ ንበሃል። ሓይሊ በርቂ ተባሂልና ከኣኒ መሊስና ተዓሊምና ከኣኒ፣ ካብዚኦም ከኣ ዓለምቲ ከኣ ንተርፍ፣ ደቂ ተባዕትዮን ደቂ ኣንስትዮን ፊቶራር ኮይንና ንተርፍ ማለት እዩ። ሕጂ ንሕና እቲ ዕድል ዝረኸብናዮ ከምቲ ዝበልኩኺ ኣባላት ታዕሊም ብኹሉ ነገር እንድዮም ሃኒጾምና። እሱ ጥራይ ዘይኮነ ከኣኒ ሓለዋ ጋንታ ተባሂልና ከኣኒ በይንና ብፍሉይ ተቐሚጥና ማለት እዩ። ኣብዚ ሕጂ እንታይ ንመሃር? ፖለቲካ ንመሃር፣ ወተሃደራዊ ንመሃር፣ ኣካዳሚ ንመሃር፣ ኣተዓላልማ እውን ብፍሉይ ንመሃር ነይርና ኢና ማለት እዩ። ንሕናስ ተዓለምቲ ከመይ ጌርና ንዕልም? ድምፂ ከይተረፈ ብምሉኡ፣ ዋላ እዛ ዛይድ ክትብሎ ጸንሐት፣ ኣኮረባዲ፣ ካልእ፣ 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 ብምሉኡ ኢና ንሕና በቃ። ንሕና ዘይተማሃርናዮ ነገርሲ የለን፣ ብኹሉ ኢና በቃ። ኣብ ኩሉ ነገር ከኣ ፍቱዋት ኢና ነይርና። ንሕና ከኣ ኣባላት ንፈትዎም ኢና በቃ፣ ብጣዕሚ ኢና ንኹሎም ኢና ነኽብሮም። ልክዕ ከምዚ ክቡር ስድራኻ ነኽብሮም ኢና፣ እሶም ከኣ የኽብሩና እዮም በቃ። ሕጂ ኩሉ ነገር ብቑዓት ኮይንና ናብ ታዕሊም ንኽንበቅዕ ኣኽኢሎምና እዮም ማለት እዩ። መጀመርያ ሕጂ ታዕሊም ክንሕዝ ከለና፣ ከምዚ ዛይድ ዝበለቶ ካብ እንዳ ህዝቢ ድወጸ እየን ነይረን። መጀመርያ ሕጂ ተደሪብካ ኢኻ ትሕዝ ተዓለምቲ። ናተይ ሕጂ ኣነን ገብርኤላን ኢና በጺሖም። ገብርኤላ ሰይቲ ወዲ መምህር ሕጂ ደገ እያ ደላ። ክልቴና ብሓንሳብ፣ እታ ሓንቲ መስርዕስ ክልቴና ንመርሓ ማለት እዩ። ሕጂ ኣብቲ ናይ መጀመርያ እቲ ናይ ድምፂ ናይ ገምታት ከይሽግረና ተለማሚድና ኢና። ኣነን ፅገን፣ ፅገ ሰይቲ ወዲ በላይ፣ ሰለስተ ኢና ናይ መጀመርያ ዓለምቲ ተሪፍና። ቅድሜናስ ነይረን እየን ኣብቲ ፖለቲካ ትምህርቲ፣ ኣብቲ ሙሉእ ቤት ፅሕፈት ነይረን እየን ዓበይትን ምሁራትን። ዓለምቲ ኮይና ዝተረፍና ግን ኣነ፣ ፅገ ሰይቲ ወዲ በላይ ማለት እዩ፣ ዛይድ ፍስሃየ ማለት እዩ። ዓለምቲ ንሕና ኢና ንተርፍ ዘለና። ቅድሜና እውን ክድዕልማስ ኣይፀናሓና። ንሕና ናህና ፅቡቕ ዝነበረ ግን ዝኾነ ነገር ከይሕድሰና ክንገብሮ ኢና ንብል፣ በቃ ክንፍትን ኢና ንብል፣ ክንገብሮ ኢና ንብል። ሕጂ ቅድሚ እቲ ዓለምቲ ምሓዝና ኣነ፣ ፅገን ዛይድን ኣብቲ በረኻ ከይድና ዓዊልና ኢና ንዕሊ። ኩሉ እቲ ታዕሊም ዝበሃል ምስ ነገሩና ኣብቲ በረኻ ከይድና ንኩሉ ኢና ንደግሞ። ሕጂ መጀመርያ ክንሕዝ ከለና ናይ ድምፂ ገምታሲ ኣይተሸገርና። ምስ ገብርኤላ ግን እንታይ ኮይና? መጀመርያ ክንዕልም ከለና እታ መስርዕ ምሽ ክልቴና ኢና ንመርሓ፣ እስኺ ጀምር፣ እስኺ ጀምር ተባሂልና። ሕጂ ገብርኤላ ትግርኛስ ብሌን ተኣሽሙዳ ትግርኛ ትኽእል እያ፣ ግን ኣብ ገለ ጭፍ ትብላ፣ ርሻን እስኺ ደፋር እንዲኺ፣ እንደገና ትግርኛ ፅቡቕ እንዲኺ ክስታሽሙ ትገብሪ፣ እስኺ ጀምር ትብለኒ። ሓራይ ኢለ ጀሚረ፣ በቃ ጀሚረ። ኣብቲ ድምፂ ሕጂ ብዙሕ ኣይተሸገርና። እንታይ ጋ ግን ትሽገር? እሰን ዓበይቲ እየን፣ ካብ እንዳ ህዝቢ እየን ወፂአን፣ መደበር ሰሎሙና ማለት እዩ፣ ዓበይቲ እየን። ሕጂ ምሽ ኣብ ንስኻስ ደቂቕ ኢኻ፣ ኣብ ቅድሚአን ክትሪአን ከለኻስ ንእሽተይ ኢኻ፣ ትስከፍ ኢኻ። ሕጂ ቁሩብ ምሽ ክትእዘን ናብዚ የማን ፀጋም ገምታት ክትብለን ቁሩብ ትስከፍ ኢኻ። እሰን ግን ንዓና የተባብዓና ከማን ንፉዓት እየን። እተን ሒዝናየን ዝነበራ ተዓለምቲ ብጣዕሚ ንፉዓት እየን። በቃ ንዓናስ የተባብዓና ገምታት በቲ ናህና ክሳይ ግን ይሕጎሳ። ንሕና ሕጂ ኣወዳት ኢና ንመስል፣ ቁምጣ ስረ፣ ጋምባሌ፣ ካላሽን ተዓፃፊ ገለገለ ምስ ገበርና ከማና ኮነ ከማንሲ ክሳይ እንድኾነ በቃ እቲ ናህና ኣከዳድና እቲ ናህና ጉያ ገምታት ብጣዕሚ እዩ ዝስሕበን። በቃ ንሕና ከዓ ከምኡ ኢና ንደሊ ነርና ማለት እዩ። ኣብአን ሕጂ ወላ ሓንቲ ተሸገርና። ኣነ ግን እንታይ ተሸጊረ ነይረ ሽዑኡ? ንዐን ሕዝ ምስ ኣበልኩ ዓሶ ሓሚመ፣ ብርቱዕ ዓሶ ሓሚመ። በቃ ብተምላስ ብገለ ምገለስ ክመውት ደልየ። ሽዑ ንፍዕቲ ሓኪም ነይራ ሃና ኣስኳል ዕቑባይ። በቃ ሻሂ ሽዑ ክቡር እዩ። በዚ ናይ ፀባ ናይ ኒዶታ ማእከለይቲ ምሻላ ተሓኪም ብኡ ኣፍሊሓ ተሂባትኪ ዓቢ ዓቢ ህያብ እዩ። በቃ ብኣ እንዳፍልሐ ገለ እንዳገበረት መቸንት ናይ ዓሶ ወሲደ ሓውየ ቀፂለ ታዕሊመይ ማለት እዩ። እዘን ኮርስ ወዲእና ዋላ ሓንቲ ብዙሕ ኣይተሸገርና። ኣብ ምንታይ ግን ተሸጊርና? ድሓረ ፊተውራሪ መፂኦም። ፊተውራሪ ኢና ሒዝና። ፊተውራሪ ሕጂ ከምዚ ዛይድ ዝበለቶ ከምዚ ንዕቐት ቁሩብ ኣለዎ። ደቂ ኣንስትዮ ክዕልማና ገለገለ ሽዑ እውን ካብ ዓዲ እዮም ዝመፁ ዘለዉ። ንዓኻ ቁሩብ ክስታይ ተኣሽሙ ገብሩኻ እዮም። ከምዚ ናይ ምንዓቕ ወይ ከማን ጓል ኣንስተይቲ ድያ ክትእዝዘና ገለገለ የርእዩ እዮም። ገለ ብፍላይ ነይሩ ሓደ ቆልዓ ብጣዕሚ በቃ ይተሃላለኸኒ በቃ ዋላ ናብዚ ክብሎ ዋላ ናብዚ ክብሎ ምእንቲ ከሕርቀኒ ዕንጨት እንተ ደኣ ወፊሮም ምሽ ዕንጨት ካብቲ ጎቦ ወፊርካስ ተሰኪምካያ ክትወፍራ ክትኣቱ ኣለካ ንገዛ፣ ንሱ ፍታ ላዕሊ ኮይኑ ንታሕቲ ይድርብያ። እታ ገመድ ክልተ ዕንጨት ሰለስተ ዕንጨት ሒዝያ ትኣቱ። ይቕፃዕ፣ ገለ ይብድል ይቕፃዕ። ፋዱስ ፋዱስ እሱ ክቕፃዕ ኣነ ክቕፃዕሲ ኣብቲ ሑፃ ኣለና በቃ ክልቴና ፀሓይ ኢና ንውቃዕ። ደሓን እስኺ እንተ ደይረብሪኩ ኣነስ ኣይረብርን እየ ይብለኒ። ኣብዚ ዲኻ ዘለኻ መጋል ይሽዑ ነይሩ ምሳና ርሻን፣ እዚ ቆልዓ የሸግረክ ኣሎ ክንቅይረልክ ይብለኒ። ኣይትቕይረን ኢኻ ኢለዮ። ምክንያቱ እሱ ተተቐይሩስ እቶም ካልኦት ተበዲሎም ከ እንተ ንዒቖም ንኸ ክትቅይሮ ከምኡ ይኮነን። እዚ ቆልዓ እዚ ክቕይር ኣለዎ ብኩሉ ነገሩ፣ ካብ ከተማ ይወፅኡ ምሻለኪ ገለስ ረበሽ ኣለዎ። ካልእ ሲስተም ደይቅይር ኢለ ካልእ ሲስተም መቕፃዕቲ ሕጂ ክዛረበሉ ኣይደልን እየ። ቀፂዐዮ ድሕሪኡ በቃ ኣብ ወሶ ኮይኑ ድሕሪኡ ዓሶ ሓሚሙ፣ ዓሶ ሓሚሙ ብዙሕ ተሓጋጊዙ እየ ምሻለኪ። ሓሚሙ ከዓ እቲ ቆልዓ ምሽ ኩሉ ነገሩ ስሩዕ ስለ ዘይኮነ ዋላ ትመጋገቡ ገምታት ዓሶ ሓሚሙ፣ ዓሶ ሓሚሙ በቃ ሕማቕ ነይሩ ገለ መለ። ናብ ከምኡ ብዙሕ ትሪት ገይረዮ፣ ናብ ሓኪም ወሲደ ተኸናኺነዮ። ናተይ ብፍሉይ ሕጂ ኣነ ንእሽ ዝበሉ እንድሕር ኮይኖም እንደገና ጠባዮም ክፍእ ዝበለ እንድሕር ኮይኑ ገለ ብፍሉይ እየ ዝከናኸኖም። በቃ ዋላ ንእሽ ዝበላ እንድሕር ኮይኑ ዋላ ባዕለይ ነብሰን እንዳሓፅበን ዋላ ፀጉረን ዋላ እንድሕር ናይ ቁማል ገለ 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 እንድሕር ገይረን ከማን ፈቲሸተን መስርዐይ ገለ መለስ ኣብ ኩላ ነገር ክዳነን እንተተቐዲዱ ገለ ምሻለኪ ምሰን ሕውስውስ ኢለ እየ ክሳይ ዝገብረን። ምክንያቱ ብኩሉ ነገርስ ክፈትዋ ኣለዋ። ዓላማይ ጥራይ ዘይኮንካስ ንስኻስ ኣደ ኢኻ ኣቦ ኢኻ። ከምታ ንስኻ ካብ ዓዲ ክትወፅእ ከለኻ ኩሉ ነገር ዝፅግመካ ዝነበረ ንሰን እውን ከምኡ እየን። ከምኡ ዓይኒ እንድሕር ሪኢኻ ኢኻ ዝያዳ ንስኻ ክትዕወት ትኽእል ማለት እዩ። እዚ ቆልዓ እዚ ሕጂ ኣብቲ ሕክምና ናብቲ ገምታት ኩሉ ኣብቲ ሓልየት ምስ ሓጎስክዎ መን ፈጣሪኻ ርሻን ኮይኑ። እዚ ቆልዓ እዚ ዝገርመኪ ድሕሪኡ ካልኣይ ወራር ኮይኑ ኣብ ሆስፒታል መበኮሲ ሓሊበት እየ ዝሰርሕ። ካልኣይ ወራር ኮይኑ ኣብ ሪካቨሪ ከለኹ ተወጊኡ ይመፅእ። ተወጊኡ ሽዑ ከዓ እቲ ናቱ ናይ ደቂ ኣንስትዮ ከዓ ኣይገድፎን እዩ። ኣብኡ ምስ መፀ ከዓ ሽዑ ኣብዚ ናይ ሕፍረት ገምታት እዩ ተወጊኡ። ምስ ተወግአ ሕጂ ኣብኡ መፂኻ እንታይ ይብል? ጓል ኣንስተይቲ ትሕክመኒ እያ ክብል ኣብኣ ምስ መፀ። እዋ ሕጂ ካልኣይተይ ነይራ ጓል ቀሺ ኢና ንብላ። እቲ ርሻን ትሰምዕ ደለኺ ይብለን። እዚ ቁፅሪ 3 ዘሎ ሲ ጓል ኣንስተይቲ ኣይትሕክመኒ ይብላ ኣሎ። ንሕናስ ኣንኳይ ናይ ውጉኣስ ናይ ጥዑያት እኳ ፀሊእና የለና። እንታይ ገይርና ኢና ከ ጓለይ እዚ ገለ ትብለና ማለት እዩ። እንታይ መን እያ ጓለይ? ወይዛ ቀጣፊት መን እያ? ሕጂ ከምኡ ምስ በለት፣ ዋይ፣ ኣቲ ጓል ቀሺ ደሓን ከምኡ እዩ ትበል እዩ። ኣብ ሕክምና ሲ ዋላ ካልኦት ደቂ ተባዕትዮስ ከምኡ ይብሉ እዮም። ጓል ኣንስተይቲ ክትሕክመኒ የብላን፣ ክትርእየኒ የብላን፣ ገለስ ይብሉ እንድዮም ገለ ኢለ ይኸዶ፣ ይኸዶ። እቲ ምርዳእ ዝበሃል ከኣ ክፍሊ ታዕሊም ምሂርና እዩ። ንሓደ ሰብሲ ከመይ ጌርካ ተእምኖ፣ ንሓደ ሰብሲ ከመይ ጌርካ ከም ጠባይ ትኸዶ። ክፍሊ ታዕሊም ኣነ ብታሹ ምሂርኒ በቃ። ዋላ በተኣላለየ ደቀይ እዩ ዝጠቕመኒ። ማሲ ኣተሓሕዛ ደቅኻ ኩሉ ነገር እዩ። ኣነ ንክፍሊ ታዕሊም ሲ መግለጺ እየ ከማን ዝስእነሉ። ሕጂ ከይደ ቅርብ ኢለ፣ ቴድሮስ እዩ ሽሙ። ኣታ ቴድሮስ፣ ወድኻ ኣይነበረናን፣ ዋላ ወዲ ከይሕክም ኸዓ ወዲ ኣይነበረናን እምበር፣ ምሓከሞ። ንሕና እንድሕር ወዲ ይሓክመኒ ኢሉ፣ እንታይ ግዴታ እሞ ትገብር? ይሕክሞ ዋላ ሓንቲ ብዙሕ ሳይሳይ ኣይኮነን ክብል የብሉን። እንታይ ኢሉ ግን ደሓን ይሕክሞ ኢና ንብል። ሕጂ ምስ ከድኩዎ፣ ኣታ ቴድሮስ፣ ወድኻ ይሕክመካ እኳ ወዲ የብልናን። ኣነ ጓል ቀሺ ኢና ዘለና ተረኛ። ሕጂ እዛ ቁስልኻ ኸዓ ሕማቕ ስለ ዘላ ከዓኒ ክሕክመካ። እንታይ ኾንካ ትሓፍር ደኣ? ኣብ ሕክምና ዶ ሕፍረት ኣሎ? ገለ ገለ ይርድኦ። ሕጂ ምስ ተዛረብኩዎ እቲ ድምጸይ ግዲ ኮይኑ ተረዲእዎ፣ ኣቲ ርሻን ዲኺ ይብለኒ። እወ ርሻን። ርሻን ተዓላሚ ዝነበርኪ? እወ። ኣቲ ናብዚ ክደታ ክትገብሪ መጺኺ? ዋ። ሕክምና ተማሂረ። ከዕልመካ። ሕክምና ተማሂረስ ከምዚ ኢለ፣ ከምዚ ኢለ፣ ከምዚ ኢለ። እወ፣ ኣንቲ ርሻ። እስኽስ ካብ ጓውን ክትገብሪ ቁምጣ ስረን ጋምባለን ካላሽን እዩ ደጸብቐልኪ። ሕጅስ መብልዒ እየ ሒዘ ኣለኹ፣ ስቕ በል ከምኡ ትበለኒ ገለ ኢለዮ። ሕጂ ኸኣ ከምኡ ከይትብል ንዓ ተሓከም ኢለ፣ በቃ ኩላ ነገሩ ሓኻኺብናዮ ገምታት። ድሕሪኡ በል ደሓን በሃል ምሕካም፣ ምሕካም ከማን ዋላ እስኺ ጥራይ በል ሓክምኒ። ካብ ኩለን መመጽየን ዝሪኣንሲ፣ እስኺ ሓክምኒ ገለ ብለን ከምኡ የለን ኢለዮ። ኣነ እኮ ኩሉ ግዜ ሕክምና ገዛ ኣይኮነን። ሰሪሐስ ክወጽእ እየ። ካልኦት እውን ክሕክማኻ እየን። እስኻ ግን ክሳብ ትሓዊ ሕፍረት ዝበሃል ነገር ግደፎ ኢለዮ። ተሓኪሙ ከይዱ። ሕጂ ናይዚ ምንዓቕ እንድየ ዝብለኪ ዘለኹ፣ ኣብ ደቂ ኣንስትዮ፣ ኣብ ደቂ ተባዕትዮ ገለ ገለ ከምኡ የጋጥመካ እዩ። ግን ቀልጢፎም ገዲፎም ከኣ ኣብቲ ኖርማል ይኣትዉ። ዘሎ እዩ እዚ ኣብ ሜዳሲ ከምኡስ ኣሎ። ናይ ደቂ ኣንስትዮ ጸቕጢ ኩሉ ግዜ ሒዞሞ ስለ ዝወጹ ኣሎ ማለት እዩ። ንዓይ ግን ብዙሕ ሽግር ግን ኣየጋጠመንን። ምኽንያቱ ሳላ ኣባላት ክፍሊ ታዕሊም ብቕዕቲ ንክኸውን ኣኽኢሎምን እዮም ማለት እዩ። ዝኾነ ተጋዳላይ ብክፍሊ ታዕሊም ስለ ዝሓልፍ ኣደ ኣሃዱ እያ ተተባህለ ምግናን ኣይኮነን። ሕራይ የቐንየለይ ርሻን። ምሕረት ዓንደማርያም፣ ምሕረት ጉራዕ ኣለኹ ዶ? ሕራይ ምሕረት ከምታ ኩለን ክገልጻኣ ዝወዓላ፣ እስኺ ኸ ተመክሮኺ ኣብ ክፍሊ ታዕሊም ብኸመይ ተረድእና? እወ፣ ከመይ መሲልኪ ማና፣ እቲ ከምዚ ኩለን ብጾተይ ክገልጾ ጸንሐ፣ ልክዕ ከምኡ እዩ፣ ካብኡ ፍልልይ የብልናን። ግን ንሕና ከምቲ ክፍሊ ወታደራዊ ኣካዳሚ፣ ልክዕ ኣባላትና ከምቲ ክበሃል ጸንሐ፣ ኣቦናን ኣዴናን እዮም። ብጽቡቕ ስለ ዝሓዙና፣ ብጽቡቕ ስለ ዘምሃሩና፣ ዋላ ነታ ዝምድና ሓደ ሰብ ክገብር እውን ቅድሚ 2 ዓመት የለን ዝብል ሕጊ ናይ ህዝባዊ ግንባር፣ እሳ ከይተረፈ ኢና ስለ ዝምህሩና፣ ነቶም ተዓለምቲ ሒዝና እውን ንሕና ብኸምኡ ኢና ንምህር። ኣብ ታዕሊም ከኣኒ ዋላ ሓንቲ ዘጓነፈኒ ሕማቕ ነገር የለን። 87 ተዓለምቲ ሒዘ ይዕልም ከኣ ነይረ። ሓደ ሰብ ሕማቕ ኣሎ፣ ጽቡቕ ኣሎ፣ ከምቲ ንሕና ኣብዚ ሕብረተሰብና ዘለናዮ። ሕማቕ እንተገይሩ ክትቆጽዖ ኢኻ። ቀጺዕካ ግን ክትድርብዮ ደይኮንካ፣ ቀጺዕና ኣብ መስመሩ ከም ዝኣቱ፣ ከም ዝርዳእ ከኣኒ ንገብር። ብፍሉይ ትዝክርዮ ምንም ነገር የለን? ካልእ ዋላ ሓንቲ የለን። ኣብ 88 ከቲትኪ ኣብ ሮራ መንሳዕ መስለኒ፣ እሱ ኸ እስኪ ከመይ ትገልጺ? ኣነ ኣብ 90 እዩ። ግንባር ከረን ከቲትና ከለና፣ መስርዕ ሒዘ ንድፋዕ ኣቲና ነርና። እቲ ድፋዕ ምውቲ ግንባር እዩ ነይሩ። ዋላ ሓንቲ ብግንባር ጊንዳዕ ተዳኺሞም ዝመጹ ብጾትና እዮም ነይሮም እምበር ዋላ ሓንቲ ዝነበርና የለን። ግን ኣብኡ ናይ 90 ሒዝና ስለ ዝነበርና ሓደ ቦታ እንታይ ይብለኒ ነይሩ፣ መራሒት መስርዖም ኮይነ ኣነ ኣብታ ኣንደር ኣትየ ኣይፈልጥን እየ። ልክዕ ብላዕሊ በታ ብጾተይ ኣሕዋተይ ዝነበሯ ቦታ ብኣ ክኸውን ኣለኒ ኢለ ብኣ ምሕዳር እጅምር እሞ በዓል ወዲ ጉልበት ዝበሃሉ ናይ እንዳ 52 እዮም መስለኒ መጺኦም፣ ስለምንታይ ኣብዚ ቦታ እዚ ሒዝኪ ገለ ይብለኒ ነይሩ። ኣብዚኣ እቲኣ ከቢባ ደላስ ኣብዚኣ ተሽከ ስለ ዝኾነሲ ኣነ ኸኣ ኣብኣ እየ ዝኸውን ኢለ ልክዕ ብርቱዓት ደቂ ኸረን ዋላ ጊንዳዕ ዝሓዝክዎም ኣወዳት ዝነበሩ ጽቡቕ እዮም ነይሮም። ሓደ ግን እንታይ ኢሉ የሸገረኒ ነይሩ፣ ድምጺ ምፍላይ ይኣብዮ ነይሩ። ናይ ጸላኢ ድምጺ ይኹን ዋላ ናይ እንስሳታት ድምጺስ ይኣብዮ። ሕጂ ምፍላይ ስለ ዝኣብዮ፣ ንዒ ንዒ ድምፂ መፂኡ ኣሎ፣ በዚ ፀላኢ መፂኡ ኣሎ ይብለኒ እሞ ኮፍ ኢልና ንሓድር። ኣብቲ ቦታ ግን ዋላ ሓንቲ ዘሎ ነገር የለን። ዋላ ሓንትስ የብልናን። እዋ፣ ኣንተ እንታይ ኢኻ ከምዚ ጌርካ እባ ግበር፣ ከምዚ ግበር እናተረዳና ግን ንኸይድ ነርና ማለት እዩ። ሕራይ፣ እዚ ኩሉ ክብልኦ ዘርፈዳ ሰሚዕካዮ ኣለኻ። ብዛዕባአን ሓፈሻዊ ክዕለማ ከለዋ ድዩ፣ ኣብ ሓላፍነት ምስ ኣምጻኹመንከ ከመይ ዓይነት ወተሃደራት ነይረን ኢልካ ትገልጸን? የቐንየለይ ማና። ኣነ ሎም መዓልቲ ከም ፍልይቲ መዓልቲ ገይረ ምገለጽኩዋ፣ ምኽንያቱ ምስ መብዛሕተን ኣብዚ ዘለዋ ብሓንሳብ ኣብ ሓደ ኣሃዱ ስለ ዝነበርና፣ ብፍላይ ከኣ ገሊአንሲ ካብ ዘይርእየን ከማን ነዊሕ ኮይኑ፣ ግን እዚ ዕድል እዚ ስለ ዝሃብክኒ ከኣ ንዓይን ነዘን ብጾተይን ልዑል ምስጋና የቕርብ። እቲ ክበሃል ዝኽእል ኩሉ ባዕላተን ኢለንኦ እየን። ምናልባት ናይ ታዕሊም ካብቲ ካልእ ኣሃዱታት ናይ ህዝባዊ ግንባር ዝተፈልየ ስርሓት ኣይሰርሕን እዩ፣ ግን ፍልይ ዘብሎ ታዕሊም ቁሩብ ምስ ሰብ ስለ ትሰርሕ፣ ሰባት ኣብ ምህናጽ ብወተሃደራውን ፖለቲካውን ከኣ ሃኒጽካ ከተውጽእ ስለ ዘለካ፣ እቲ ስራሕ ፍልይ ይገብሮ። ኣብቲ ሰራዊት እውን ተመሳሳሊ ስራሓት እዩ ዘሎ። ግን ነዚኣተን መጀመርታ እዘን ኣብ ዘለዋ ደቂ ኣንስትዮ ከም ተዓለምቲ ክተርፋ ከለዋ፣ መንቋሕቋሕታ ዘለዎ ሰብ ርኢኻ ኢኻ ኣተኩሮ ጌርካ ተትርፍ። ኣብ ታዕሊም ምስ ተረፋ ኸኣ እቲ ክብልኦ ዝወዓላ እቲ ዘድሊ ፖለቲካዊ ትምህርትን ወተሃደራዊ ትምህርትን ይወሃበን። ዝገርመኪ ካብቶም ደቂ ተባዕትዮ ንላዕሊ እየን ህርፋንን ድሌትን ዘሪኣ ነይረን እንተበልኩ ኣይተጋገኹን። ምኽንያቱ እዚኣተን ሕጂ ክርእየን ከለኹ ተመሺጠን ተቖኒነን፣ ቀደም ግን ቁምጣ ስረ ገይረን ክዘላ ክነጥራ፣ ጋምባለ ገይረን ክላሽነን ተሓንጊጠን ክኸዳ ከለዋ ኩሉ ግዜ ንዓይ ኣብ ዓይነይ ይረኣየኒ። ብዝኾነ ግን እንታይ እቲ ስራሕ ናይ ታዕሊም ምስ ተዓለምቲ ፖለቲካዊ ትምህርቲ ቀጻሊ ኣሎ፣ ወተሃደራዊ ትምህርቲ ከኣ ቀጻሊ ኣሎ። ፍሉይ ዝገብሮ ግን ሰባት ምህናጽ፣ ብፍላይ ኣብቲ ዳሕረዋይ እዋን ካብ 82 ንድሕሪት ዝነበረ ብሃገራዊ ጻውዒት ዝመጽእ ተሰላፋይ ስለ ዝነበረ ናይ ምቕያሩ ሕቶ ዝለዓለ ጻዕሪ ናብ ተዓለምቲ ዝግበር ዝነበረ ስለ ዝነበረ ካብ ወተሃደራውያንን ፖለቲካውያን ዓለምቲ ወይ መማህራን ናብ ሰባት ምቕያር፣ ከባቢ ዝመጽሉ ከባቢ እናጽናዕኻ ሰባት ምቕያር ስለ ዝነበረ ነዚ ዕማም እዚ ተሰኪመን እየን ከም ምስ ካልኦት ብጾተን ኮይነን ዝሰርሓ ዝነበራ። ሕጂ ነዊሕ እቲ ታሪኽ፣ ናታተን ሞያ፣ ናታተን ብቕዓት እዚ ኢልካ ክትዛረበሉ ኣሸጋሪ እዩ። ኣዝዩ ልዑል ተራ ዝነበረን ሰባት እየን ነይረን። ካብ ኩሉ ዘሐጉሰካ ኸኣ ልዕሊ ደቂ ተባዕትዮ ነቲ ስራሓት ክፍጽምኦ ድልዋት ስለ ዝነበራ ንዓና ኣብ መወዳእታስ ንሕና መማህራነንን ሓለፍተንን ጥራይ ዘይኮንናስ ንሳተን ንዓና መማህራንና ኮይነን ክኸዳ ዝኽእላ ሰባት እየን ነይረን። ኣጋጣሚ ኮይኑ ንኣሽቱ ስለ ዝነበራ እምበር ብኹሉ ነገራትሲ ካባና ንላዕሊ ነይረን ክብል እደፍር ኣነ። ምናልባት ኣብ ታዕሊም እንታይ እቲ ፍሉይ ፍሉይ ነገራት መነባብሮ ኣሎ። ካብ ኩሉ ኣብ ሰራዊት ኬድካ ትዋጋእ ትውዕል፣ ኣብ ግዜ ዕርፍቲ ኸኣ ደሓን ዝኾነ ኩነታት ተልዩ ስዋኻ ጸሚቑካ ገለ ነገር ተለካ ኸኣ ትዘናጋዕ ኢኻ። ኣብ ታዕሊም መምስ ዝመጸ ሓድሽ ተዓላማይ ሓረሮ ቅጫ እናበልዓ እየን እዚኣተን ዝምህራ ነይረን። እቲ ሓደ ካብቲ ዝገርመኪ ኣነ ዘይርስዓኒ ሓደ ካብቲ ብድሆታት ናይ ታዕሊም ምስ ዝመጸ ሓድሽ ተዓላማይ ዝሓረረ ቅጫ እሞ ኸኣ ምስንካት ጸብሒ ምስራሕ እንታይ እዩ ገለ ክትምህር እዚኣተን ከኣ ብፍላይ ከም ደቂ ኣንስትዮ ኩሉ ዝነበረን ተጻዋርነት ናይ ጓል ኣንስተይቲ ዘጋጥማ ተጻዊረን ንኹሉ መማህራን ኮይነን ስለ ዝቐጸላን ነቲ ሃገር ነቲ ገድሊ ኸኣ ኣብ ዝለዓለ ደረጃ ስለ ዘብጽሕኦ እንሆ ሕጂ ኩላና ነስተማቕሮ ዘለና ናጽነትን ንፋስ ሓርነትን ሳላተን እዚኣተን ብቑዕ ስራሕ ሰሪሐን ኣሽሓት ኣእላፋት ከኣ ዓሊመን ስለ ዘውጻ ደቂ ኣንስትዮን ደቂ ተባዕትዮን ማለት እየ ኣብዚ ደረጃ እዚ ክንበጽሕ ክኢልና። ኣብዚ ምውሓስ ናይ ናጽነት ይኹን ንሃገር ኣብ ምህናጽ ዝህልወን ተራ ኸኣ ኣነ ኣይጠራጠርን እየ። ልዑል ተራ ከም ዝህልወንን ከም ዝነበረንን ንቐጻሊ እውን ከምኡ ከም ዝኾና ምሉእ ምትእምማን ኣለኒ። ኣሕጽር ኣቢለ ክገልጾ እምበር ናይ ታዕሊም ኣይውዳእን እየ። የቐንየለይ ማና። ሕራይ የቐንየለይ ኣቶ ገረዝጊሄር። እስከ እቶም ጥቓኻ ዘለዉ ኸዓ ሃበለይ። ተዘክሮኦም ብኸመይ ይገልጽዎ? ሓንቲ ጓል ኣንስተይትስ ከመይ ትገልጽዋ? ኣብ ታዕሊም ክትዕለም ከላ ይኹን ዓላሚት ኮይና እውን ከም መሳርሕትኩም። ሕራይ፣ ከምቲ ዝበሃልኩ ገሊጾሞ እንድዮም። ነዚ ዕድል እዚ ክንገልጾ ናይ ብሓቂ ዝግብኣና ሰዓቱ ምዃኑ ኩልና ነዚ ዕድመ ኣኽቢርና ኢና መጺና። እቲ ግዜ ሓጺር እዩ። እቲ ክበሃል ዝግብኦ እኳ ኩሉ ሕልፍ ሕልፍ ናይ ጠቒሰንኦ እንድየን፣ ኣዝዩ ከቢድ እዩ። ክፍሊ ታዕሊም ማለትሲ ወታደራዊ ታዕሊም ጥራይ ዝህብ ኣካል ስለ ኣይኮነን ነይሩ። ብፍላይ ኣብ ሜዳ ኣተሓሳስባ፣ ኩነታት፣ ባህርያት ናይ ሰባት ናይ ምቕያር ዳርጋ ኣብኡ እዩ ነይሩ እቲ ዕማም ክበሃል ይኽእል። ኣሽንኳይ ዶ ንደቂ ኣንስትዮስ ንደቂ ተባዕትዮ ከማንሲ ዘሸግረና ዝኸብደና እዋናት ዝነበረ እዩ። ግን ልክዕ ከምቶም ደቂ ተባዕትዮ ብጾቶም ኮይነን ኩሉ እቲ ክዕመም ዝግብኦ፣ ክስራሕ ዝግብኦ፣ ካብ ደቂ ተባዕትዮ ከይተረፈ ኣብ ኩሉ እቲ ናይ ምስልጣን ይኹን ናይ ካልእ ምእላይ ተምሃሮ ይኹን ኩሉ ዓይነት። ሓደ ሓደ ግዜ ሕጂ ብዚ ሽም ምጥቃስ ኣነ የብልኒ፣ ተኹስሲ ካብቶም ናትና ዓለምቲ ንላዕሊ ዝትኩሳ ጨመተ ታርጌት ዝትኩሳ ደቂ ኣንስትዮ ዓለምቲ ነይረናና ካብቶም ኣባላትና። ስጋብ ከምዚ ዓይነት ብልሕን ድሌትን ዝነበረን ኣባላትና እየን። ብሓፈሽኡ ግን ኣብዚ እንታይ እየ እቲ ኣነ ኩለን እውን ኣይጠቐስኦን እምበር ልዕሊ ኩሉ ጸገም ዝነበረና ኣብ ተዓለምቲ ብፍላይ ኣብ ጨንፈር ደቂ ኣንስትዮ እቲ ዝነበረ ናይ ሓደስቲ ኩነታት ማሕበራዊ ነብራ ጾታዊ ጸገማተን ኣብ ምፍታሕ ደቂ ተባዕትዮ የሸግረና እዩ ነይሩ። እዚኣተን ምስ ተረፋ እዘን ኣባላትና ግን እቲ ዝነበረ ስክፍታ ተቐንጢጡ ሓንቲ ሓዳሽ ተዓላሚስ እዚ ጸገም ኣጋጢሙኒ ኢላ ንወዲ ተባዕታይ ኣይትነግሮን እያ። ኣብዚ ጸገም ነይሩ፣ የጋጥመና ነይሩ። ክሳብ ኣብ መንጎ ታዕሊም እንዳተዓለመ ሕርሲ ዘጋጥመና እዋን ነይሩ። ምኽንያቱ እዚ ንሕና ስለ ዘይንፈልጦ ክንለግብ እውን ስለ ዘይንኽእል መስቲ ናታተን ኩነታት ብዙሕ ጸገማት የጋጥም ነይሩ። ምስ ናታተን ምህላው ግን ኩሉ እቲ ጾታዊ ጸገማተን ገሊኤን ሰብ ሓዳር ዝመጻ እኮ ነይረን፣ ካብ ሕጹኖት ዝመጻ ዝስለፋ ነይረን። ሕጂ እዚ ንስኻ ብደቂቕ ኣቲኻ ከም ሓደስቲ ኩሉ ነገር ክነግራኻ ከማኽራኻ ኣይክእላን እየን። ኣዝዩ ከቢድ ጾር ነይሩና። ናይዘን ኣባላትና ምህላውን ምትራፍን ግን ኩሉ እቲ ጾር ተቐሊሉ። ንዓታተን ከይደን ሽግረን ክነግራ ክእላ፣ ንሰን ዘን ኣባላትና ከኣ ናባና መጻ ንቤት ጽሕፈት ይንገር። ስጋብ ከምዚ ኣብ ሓደ ኮርስ ኣርባዕተ ሓሙሽተ ሰብ ሓዳር ኮይነን ካብ ዓዲ ድዩ ካብ ከተማ ዝመጻ ነብሰ ጾራት የጋጥማ ነይሩ። ክንደይ ጸገማት እዩ ነይሩ። ኣብ ከምዚ ናታተን ምምጻእ ግን እዚ ኩሉ ጾርና ተቓሊሉ፣ ነዚ ክንበቅዕ ክኢልና። ናጽነት ከኣ ብናታተን ጻዕርን ኩሉ ተገዳስነትን ከኣ ክንርኢ በቒዕና ማለት እዩ። ስለዚ እቲ ኩሉ ስርሐን ጅግንነተን በዚ ሰዓት እዚ ገሊጽካ ዝውዳእ ኣይኮነን። ሕራይ፣ መን እዩ ጥቓኻ ዘሎ? ወዲ ኣርኣያ ድዩ? ኣርኣያ ሃይለ። ኦኬ። ኣርኣያ ሃይለ። ምድግጋም ከይኮነና ደሓን ኣነ እንታይ እየ ዝብል፣ እቲ ናይ ሓደ እዚ ምስ ታዕሊም ምስ ምዕላም ዝተኣሳሰረ ስለ ዝኾነ እዚ ሕጂ ነካይዶ ዘለና ዘተ እተን ዓለምቲ ዝበሃላ ጥራይ እየን መጽየን ዘለዋ። እንተዘይኮይኑ ክፍሊ ታዕሊም ምስ ኩሉ ካልእ ኣካላቱ፣ ጨናፍሩ ወዘተ፣ ቤት ጽሕፈታቱ፣ ኣባላት ታዕሊም ከኣ ብዙሓት እየን። ናይ ምዕላም ጥራይ ዘይኮነ ናይ ጽሑፍን ናይ ምስትምሃርን ፖለቲካ፣ ኣካዳሚ፣ መሃይምነት ምጥፋእ ወዘተ ማለት እየ። ኩሉ ከቢድ ስራሕ ዘሕልፋ ዝነበራ ከኣ ነይረናና እየን ኣለዋ ማለት እየ። ክርስዓ የብለንን። ካልእ ግን እዘን ናይ ተዓለምቲ ብደቂ ኣንስትዮ ከም ተመክሮ ምናልባት ኣብ 75 76 እንታይ ምስሊ እዩ ነይሩ፣ ገለ ኣብ ስእሊ ዘሎ ዝረኣኽዎ ነገር ኣሎ። እዚ ምናልባት ገሬ ፈልጦ ኸውን ይዝክር ኸውን ናቱ ተመክሮ። ብዝኾነ ግን እዚ ዳሕረዋይ ዝመጸ ናይ ምዕላም ስራሕ ካብ 83 ንድሕሪት እዩ እቲ ተዓለምቲ ክዕለማ ዝኽእላ ደቂ ኣንስትዮ ክተርፋ ዝጀመራ። ሕጂ እንታይ እየ ዝብል ዘለኹ፣ ነቲ ጽንኩር ግዜሲ እየን ሓሊፈን። እቲ ናይ ምዕላም ስራሕ ክሪኦ ከለኹ ሕጂ እቲ ናይ ደቂ ኣንስትዮ ምጅማር ከም መዓለምቲ ኣብቲ ዝጸንከረ እዋን እየን ጀሚረን። መደብ ክፍሊ ታዕሊም እንተ ደኣ ርኢናዮ፣ ዳርጋ 24 ሰዓት ኣላጊቡ እዩ ዝኸይድ ነይሩ ኣባል ታዕሊም። እዚአን ኣባላት እዚአን ድማ ኣብዚ ውሽጢ እዚአን ዝዋስኣ ነይረን። ስለዚ ምስ ዘለወን ካልእ ነገራት ከም ደቂ ኣንስትዮ መጠን እቲ ወዲ ዝሰርሖ ዝነበረ ልክዕ ከምኡ ኮይነን ክሰርሓ እንከለዋ፣ ካብቲ ወዲ ተባዕታይ ዝኸበደ ዕማም ይዓማ ከም ዝነበራ ጥራይ እየ ክምስክረለን ዝኽእል ማለት እየ። ሕራይ ወዲ ሃይለ የቐንየልና። እስከ ብጥቓኻ ዘሎ ኣፈወርቂ፣ ሕራይ። እወ፣ ኣነ እንታይ እየ ክብል፣ ክሳብ ሕጂ ዓሊምና ጥራይ ኢና ንብል ዘለና። እዚአን ከ ዓለምቲ ከኣ ነይረን። እዚአን ዝሰርሕኦ እንታይ እዩ? ስልጠና ኩሉ ግዜ መሰረት ናይ ዓወት እዩ። ዘይሰልጠነ፣ ከምዚ ዘይተማህረ ነየድሕን፣ ዘይተወቕረ ነየጥሕን ዝዓይነቱ ክንሱ፣ እዚአን ከም ኣራባሕቲ ረቋሒ። ሓንቲ ክንሳ 35 ሰብ ትዕልም። ሓንቲ ክንሳ ፍልጠታ ዓቕማ ን35 ን40 ተመሓላልፍ። ጋንታ እንድሕር ኮይና ከኣኒ ነታ ጋንታ ምልእቲ እያ። እቲ ናታ ዓቕሚ፣ እቲ ናታ ፍልጠት፣ እቲ ናታ ስልታውን ቴክኒካውን ክእለታ ተመሓላልፍ። ከምኡ ስለ ዝገበራ ንብዙሓት ደቂ ኣንስትዮ፣ ንብዙሓት ደቂ ተባዕትዮ ዓሊመን። እዞም ዝተዓለሙ ከኣኒ ብመንጽር እቲ ንሳቶም ዝቐሰምዎ ተቢዖም፣ እቲ ቴክኒካዊ ስልታውን ብቕዓቶም ኣረጋጊጾም ምስ ከዱ፣ ዘተኣማምን ባይታ ፈጢሮም ኣብቲ ውግእ ምስ ከዱ እውን ዕዉታት ኮይኖም ከኣ ወጹ። ንኣብነት እንታይ እዩ እዚ ናትና ብዙሕ ነቲ ቁም ነገሩ ኣዕሙቕ ኣቢልና ዘይንሪኦ? ጸላኢ ኣብ ምዝላቕ ኣስታት 75 ሚሊሻ ብሪገድ ዓሊሙ ነይሩ። ሓደ ሚሊሻ ብሪገድ ክሳብ 2500 ንበጽሕ። ዓቕሚ ናይ ህዝባዊ ግንባር 15,000 እንተመጸ እዩ። እንተኾነ ግን እዚ 15,000 ብኸመይ ተዓሊሙ? ኣብቲ ጽንኩር እዋን እቲ ክፈልጦ ዝግብኦ ስልቲ፣ ክፈልጦ ዝግብኦ ቴክኒክ በሲሉ ስለ ዝወጸ፣ በቲ ካልእ ከኣ ፖለቲካዊ ትምህርቲ ምስኡ ተወሃሂዱ፣ ንኽልቲኡ ሓዊሱ ሓደ ንቑሕ ውፉይ ሰራዊት ክሃንጻ ስለ ዝኸኣላ፣ ኣብ መወዳእታ ኣላሽ ኣቢለንኦ። ኣብ መወዳእታ እውን እዚ ንሳተን ዝዓለምኦ ነየናይ እዩ ስዒሩ? ነቲ ኣብ ጸሊም ኣፍሪቃ እቲ ዝሓየለ ሃገር ንዕኡ ክስዕር ዝኸኣለ እየን ዓሊመን። ስለዚ ታዕሊም ናይ ብሓቂ እቲ ዓላማይ ኢልካ እተምጽኦ ሰብ ብ10 መንፊት ዝሓለፈ ኣዝዩ ኣብነታዊ እዩ። ኣብነት እንተዘይኮይኑ ንሱ ብምስሉ ንዕኡ ካልኦት ዝመስሉ እንተ ደኣ ክሃንጽ ዘይክኢሉ ወላ ሓንቲ ከም ዘይገበረ እዩ ዝሕሰብ። ስለዚ ሓደ ንሓደ ደይኮነስ ሓደ ክንዲ 10፣ ሓደ ክንዲ 15፣ ሓደ ክንዲ 20 ዝዋጋእ እዩ ሰልጢኑ እሞ እቲ ስልጠና ክበሃል ከሎ ከምዚ ኣብ ካልእ ጥራይ ሰልጢኑ ተባሂሉ ዝሕለፍ ዘይኮነ ኣዝዩ ውጹእ ስልጠና ከም ዝነበረን ንሳተን ከኣ ንከምዚ ዓይነት ሰራዊት ከም ዝሰልጠና ስለ ዝርዳእ፣ ኣብ መወዳእታ ድማ ስልጠና መሰረት ዓወት ክሳብ ዝኾነ፣ እቲ ንሳተን ዘሰልጠንኦ ከኣ ክዕወት ክኢሉ ናጽነት ኣምጺኡ።